በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ትምኒተይን ተስፋይን እዩ። ኣሜን። ስንክሳር ዘወርሃ ጥሪ ዕለት 23 ቅዱስ ጊዮርጊስ ወርሓዊ በዓሉ። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ። አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ መብርሃን አደይ ልሳን አንደበት ኩነኒ። ቅዱስ ጢሞቴዎስ ሐዋርያ 23 ጥሪ በዛ መዓልቲ እዚኣ መምህር አሕዛብ ደቀ መዝሙር ቅዱስ ጳውሎስ ሐዋርያ ዝኾነ ቅዱስ ጢሞቴዎስ ሐዋርያ ብሰማዕትነት ዓረፈ። ናይዚ ቅዱስ ድማ ልደቱን ዕብየቱን ልስጥራን ካብ ዝበሃል ዓዲ እዩ። ኣቦኡ ከዋኽብቲ ዘምልኽ ዮናናዊ እዩ። ኣዲኡ ግን ኣብ ትሕቲ ጽላሎት ሕገ ኦሪት ዝነበረት ኣይሁዳዊት እያ። ብፁዕ ሐዋርያ ጳውሎስ ኣብ ውሽጢ ሃገረ ልስጥራን ኣብ ዝሰብከሉ ግዜ ድማ እዚ ቅዱስ ጢሞቴዎስ ስብከቱን ትምህርቱን ሰምዐ። እግዚአብሔር ኣብ ልዕሊ ኣእዳው ንጳውሎስ ዝገብሮም ዝነበረ ለባማትን ጠቢባንን ብኣእታቶም ዝድንግጹ ዝነበሩ ተኣምራትን መንክራትን ምስ ረኣየ ምእንቲ እዚ ናብ ቅዱስ ጳውሎስ ሐዋርያ ከይዱ ብናቱ ትምህርቲ ብናይ ክብሪ በዓል ቤት ብጎይታናን ብኣምላኽናን ብኢየሱስ ክርስቶስ ኣመነ። ብስም ኣብን ወልድን መንፈስ ቅዱስን እውን ተጠመቐ። ረዳኢ ቅዱስ ጳውሎስ ሐዋርያ እውን ኮነ። ናብ ብዙሓት ሃገራት እውን ተኸቲልዎ ኸደ። ምስ እውን ብዙሕ ደኸመ። ዓብይ መከራን ብዙሕ ሓዘንን እውን በጽሖ። ቅዱስ ጳውሎስ ሐዋርያ እውን ኣብ ውሽጢ ኤፌሶን ኣብ ልዕሊ ሓንቲ ዓዲ ኤጲስቆጶስነት ሾሞ። ሽዑ ድማ ናብ ኣትዩ ነቶም ሰባት እዚ ዓዲ ብስም ናይ ክብሪ በዓል ቤት ጎይታናን ኣምላኽናን ኢየሱስ ክርስቶስ ሰበኸ። ንብዙሓት እውን ናብ ቅንዕቲ ተዋህዶ ሃይማኖት መለሶም። ጥምቀት ክርስትና እውን ኣጥመቖም። ብድሕሪ እዚ እውን ኣብ ብዙሓት ኣብ ዙርያ እታ ዓዲ ዘለዉ ዓድታትን ኣብ ርሑቕ ዘለዋ ዓድታትን ቅዱስ ወንጌል ሰበኸሎም። ብፁዕ ሐዋርያ ጳውሎስ እውን ንህዝቡ ዝምህረሎም ንዓርሱ እውን ካብ ቢጽ ሓሳውያን ዝዕቀበሎም ቅሽና ወይ ዲቁና ክሽወም ብዛዕባ ዝግብኦ ኣብ ሽመት ክህነት ዘይግብኦን ወይ እውን እንተዘይተፈተነን ኢዱ ከየንብር ዝእዝዙ ናብኡ ክልተ መጽሓፍቲ ጽሓፈ። ንዕኡ ንጢሞቴዎስ ድማ ወዱን ፍቱውን ኢሉ ጸውዖ። ብኣእዳው እውን ናብ ሃገራት መልእኽትታት ለኣኸ። ኣብ ልዕሊኦም ዝተሸመሎም መጓሰ ወይ ከዓ ምእመናን ክርስቶስ ምስ ሓለወን ምስ ዓቀበን ብትምህርትታቱ ብተግሳጻቱን ብድርሳናቱን እውን ልቦናኣቶም ኣብርሀ። ንኣይሁድን ንኖያያውያንን ድማ ይግስጾም ነበረ። ንሳቶም ድማ ቀኒኦም ኩሎም ኣብ ልዕሊኡ ተላዒሎም ተኣኪቦም ቀተልዎ። ምእመናን ድማ ንስጋኡ ኣልዒሎም ኣብኡ ቀበርዎ። ጻድቅ ቆስጠንጢኖስ ክሳዕ ዝነግስ እውን ኣብኡ ተቐመጠ። ንሱ ድማ ስለ ስጋኡ ሓሲቡ 27 ጥሪ ናብ ከተማ ቆስጠንጢንያ ኣፍለሶ። በዛ መዓልቲ እዚኣ ድማ በዓል ገበሩሉ። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብዚ ጸሎት ናይ ቅዱስ ሐዋርያ ጢሞቴዎስ ይምሓረና። በረኸቱን ምሳና ተሃሉ ንዘለዓለም ዓለም ኣሜን። ኣርኬ ድማ ከምዚ ይበል። ሰላም ለጢሞቴዎስ ዘተሰይመ ቀዋሜ በመልእልተ ጳውሎስ መምህረ ሮሜ ለኖያያውያን ኢኮኖሙ ዘላፈው ኣይሁድ ረጋሜ እስከ ኣድምኣ ብኤድሆሙ ዘሰምዓ ሞተ ፍጻሜ እንተተወሰነ ለቱ ሶበበጽሓ ዕድሜ። ከምኡውን በዛ መዓልቲ እዚኣ ናይ ቅዱሳን ጌርሎስ ሰማዕት ኣትናቴዎስን ጻድቅ ንጉስ ቴዎዶስዮስን መዘከርታኦም እዩ። በረኸቶም እውን ምሳና ተሃሉ ንእግዚአብሔር ኣምላኽና እውን ምስጋና ይኹን ንዘለዓለም ዓለም ኣሜን። ኣርክያ ድማ ከምዚ ይብል። ሰላም ለከ ቴዎዶስዮስ ብፁዕ ወንጉስ ኩሉል በገራመዊ
ኩነኔከ ጽድቅ ወፍትህ ከርትዕ ያስተፈስም ወይን ልበ ብእሲ ግፉእ ወገጸ ትኩስ ዘጸልመ ያበርህ እምቅብእ ሰላም ለክሳውዲክሙ በአሲፍት እለተ መትራ ከመ ትፈጽሙ በድረ ተረፈ ጊዮርጊስ ወመርቆራ ሰማዕታተ ክርስቶስ ሄራን እጉሳን ሕማም ወመከራ ምስለ ሳሙኤል ወስራፊ መልአከ ሰማይ ሃራ ዲበ ርእስየ አንብሩ ዘለክሙ ጌራ ይብል እግዚአብሔር አምላኽና ምስጋና ይኹን። ንዕና እውን ብጸሎት እዞም ኩሎም ቅዱሳና ይምሓረና ንዘለዓለም ዓለም አሜን። ወርሓውን ዓመታውን ተኸቢሮም ዝውዕሉ ስንክሳር ዘጠቕሶምን ዘይጠቐሶምን ኩሎም በረኻቶም ይሕደረና። ካብ ፍቕሪ ቅዱሳን እውን ኣይፍለየና። ዝወደቐ እዜማ ኮነ ካብ ኣነባባ ኩሉ ድማ ብኣፈይ ቅዱሳን ትጉሃን መላእክቲ ተኣርመለይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘ አበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለም ወለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ እግዚአብሔር ምስሌኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ኃጣውኢነ ተማኅፀነ ከተማኅፀነ ክዳንኪ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።